سلام وسناي زخبركن نابرحنا ناب قربان زلخم تخاتلتي تغزانا مساخم زلخو حوخم مانيل كاب كتم أربون كاب هاجر سويسرلاندي لومي 10 مغابيت 2025 عام تمرت قدامي منستر إثيوبيا أبي أحمد بقانقا محارنيا بزعبا قداي إرتران بزعبا قيح بحرن مجلس يهيبولو إزي أبي أحمد بقانقا محارنيا استزارو بدما أبزي بقانقا تقرنيا يقرب لكم اللخو ከኤርትራ መንግስት ጋር ግጭት ይፈጠራል የሚል ስሞታዎች ይሰማሉ። ለተከበረው ምክር ቤት፣ ለኢትዮጵያ ሕዝብ፣ ለኤርትራም ሕዝብ እና መንግስት በዚህ ምክር ቤት ፊት ቆሜ ላረጋግጥም ወደው ኢትዮጵያ ለቀይ ባህር ስትል ኤርትራን የመውረር ፍላጎት የላትም። ያላት ፍላጎት እንነጋገር ነው። ምስ መንግስት ኤርትራ ግጭት ክላዓሊ ዝብል ዘረባታት ይሰማዕ ኣሎ። ብዝተኸብረ ምክር ቤት ንመንግስቲ ኢትዮጵያን ንመንግስቲ ኤርትራን ኣብዚ ምክር ቤት ደው ኢለ ከረጋግጾ ዝደሊ ኢትዮጵያ ንቀይሕ ባሕሪ ክትብል ንኤርትራ ናይ ምውራር ድሌት የብላን። ናይ ኢትዮጵያ ድሌት ንክንዘራረብ እዩ። ሂብካ ናይ ምቕባል ዘለዎ መሪሕ ንህዝቢ ናይ ዝጠቅም መሪሕ እዚ ሽግርና እዚ ማዕልቦ ንግበረሉ እዚ ትምስ ንብል ፅባሕ ንግሆ ሽግር ከምፃልና እዩ። ንቅጦሞ ንዘራረብ እምበር ንዋጋ ኣይኮነን። ውጋእ የድልይኒ ብዙሓት ክስታት ይስምዑ እዮም። ናይ ኤርትራ ህዝቢ ሓውና ህዝቢ እዩ። ናይ ኤርትራ ህዝቢ ምስኪን ህዝቢ እዩ። ናይ ኤርትራ ህዝቢ ኢትዮጵያ ክትዓቢ ዝደሊ ህዝቢ እዩ። ዘድልዮ ከዓ ልምዓት እዩ፣ ውጋእ ኣይኮነን። ተሓቢርካ ምስራሕ እምበር ሓደ ነቲ ሓደ ምውጋእ ናትና ዕላማ ኣይኮነን። በቲ ካልእ ወገን ከዓ ንኢትዮጵያ ዝኾነ ሃገር ክወርርን ስጋት ከውርድ ዝኽእልን ካብ ሓሰብና ጠጠው ከብል ዝኽእልን ዝበሃል ስጋት የብልናን። ብፍጹም ስጋት ዝበሃል የብልናን። ወላ ሓደ ደፊሩ ዝፍትነና የለን። እኹል ምድላዋት ስለ ዘለና ንሕና ንዳለዎ ግን ውግእ ንኽተርፍ ስለ ዝኾነ ብናትና ወገን ንዝኾነ ይኹን ምውጋእ ድሌት የብልናን። ከምቲ ዝክርዎ ምስ ሶማልያ ክዋግኡ እዮም ዝብል ብዙሕ ዘረባታት ብዙሕ ይስምዑ ነይሮም እዮም። እቲ ዝመፃናሉ መንገዲ ርኢኹሞ ኢኹም። ኣብ ሶማልን ኬንያን ሽግር ምስ ተፈጥረ ዘሊልና ዝኣተና ንሕና ኢና። ኣብ መንጎ ኣሕዋት ኣብ ሱዳን ሽግር ምስ ተፈጥረ ዘሊልና ዝኣተና ንሕና ኢና። ሳውት ሱዳን ሽግር ምስ ተፈጥረ እውን ዘሊልና ዝኣተና ንሕና ኢና። ኣብዚ ከባቢና ሰላምን ልምዓትን ንክመፅእ ስለንደሊ ክሳብ ሎሚ ምስ ዝኾነ ይኹን ሓንቲ ጥኢት ተታኺስና ኣይንፈልጥን። ንመፃውናትና ድሌት እዚ ከቕፅል እዩ። ዝኾነ ዓይነት ምልኻፍ ክህሉ የብሉን። ምልኻፍ እንተሎ ግብረ መልሱ ልዑል ስለ ዝኸውን ብኣና ወገን ግን ምልኻፍ ዝበሃል ከም ዘይግበር እንዳረጋገፅኩ ናይ ቀይሕ ባሕሪ ጉዳይ ግን ንኢትዮጵያ ናይ ህልውና ጉዳይ እዩ። የቀይ ባህር ጉዳይ ለኢትዮጵያ የህልውና ጉዳይ ነው። ብልጽግና ኖረ አልኖረ፣ ይሄ ምክር ቤት ኖረ አልኖረ፣ 130 ሚሊዮን ህዝብ፣ ኢኮኖሚው እያደገ ያለ ህዝብ፣ መለወጥና ከድህነት መውጣት የሚፈልግ ህዝብ ጫፉ ተሰምሮለት ተዘግቶ እስር ቤት ሊቀመጥ አይችልም። ብልጽግና ይሃሉ ኣይሃሉ 130 ሚሊዮን ህዝቢ ኢትዮጵያ ብኢኮኖሚ እንዳዓበየ ዝኸይድ ዘሎ ህዝቢ ክልወጥን ክድሕንን ዝደሊ ህዝቢ ጫፉ ተሓንፂፅሉ ተዓፂ ክነብር ኣይኽእልን እዩ። በቃ እዚ ዝኾነ ደላይ ሰላም ዝብል ናይ ዓለም መንግስቲ ይኹን ግለሰብ ጉጅለ ምስ ኣሕዋትና ኣዘራሪቡ ብሕጋዊ ኣገባብ ብቢዝነስ ዓይኒ ናይ ኢትዮጵያ ሕቶ መልሲ ክረክብ ኣሕዋት ተጠቀምቲ ክኾኑ ተቐባልነት ዘለዎ ኩነታት ክፈጥር ንሙሉ ዓለም መፀዋዕታ ነቕርብ ኣለና። ንሕና ንደልዮ ሽግርና ብሰላም ክፍታሕ ምግባር እዩ። ናይ ቀይሕ ባሕሪ ዘይፍታሕ ሕልሚ እዩ። ናይ ነዊሕ ናይ ርሑቕ ግዜ ሕልሚ እዩ። ከመይ ኢሉ እዚ መንግስቲ ከምዚ ዓይነት ሓሳብ ይሓስብ ዝብሉ ግለሰባት ይኹኑ ጉጅለታት ሕልፍ ኢሎም ይስምዑ እዮም። ኣብዚ ዓለም እዚ ሓደ ሰብ ናብ ማርስ ክወፅእ ክኸይድ እየ ዝብለሉ ማርስ ከይደ ክወርስ እየ ዝብል ዓለም እንዳነበርና 30 ክሳብ 40-60 ኪሎ ሜትር ንዘሎ ቀይሕ ባሕሪ ምትንካፍ ኣይከውንን እዩ ማለት ዝከኣል ኣይኮነን። ንሕና ሓለምቲ ኢና። ንሕልምና ግን ብልጽግና እዩ። ሕልምና ልምዓት እዩ። ሕልምና ውፅኢት እዩ። ሕልምና ምዕባይ እዩ። በይንና ኣይኮናን። ከም ኣፍሪቃ ምዕባይ እዩ ሕልምና። ነዚ ዕቤት ምስ ኣሕዋትና ኣፍሪቃውያን ብምትሕባርን ብምዝራብን ብኣባይ ብወርቂ ብጋዝ ብኻልእ ጉዳይን ክንዓቢ ክንለምዕ ፃውዒተ ይቐርብ ኣለኹ።
እቲ ዝጀመረ ናይ ብልጽግና ጉዕዞ ከቕጽል እዩ ሰላምና ብዝበለጸ እንዳዓበየ ክኸይድ እዩ ናይ ኢትዮጵያ ሰላምን ዕቤትን ዝሃርፉ ዝተፈላለዩ ጉጅለታት ግለሰባትን ናይ ምዝራብ መንገዲ ምስ መንግስቲ ክፉት ምዃኑ ተገንዚቦም ኩሉ ግዜ ጉዳያትና ብልዝብን ዝርርብን ንምፍታሕ ክዳለዉ ጸዊዕተ የቕርብ ንሓድሽ ልምዓት ጸዊዕተ የቕርብ በዛ አጋጣሚ ከመስግን ይደሊ ይሄ ዓለም አንድ ግለሰብ ኩባንያ ማርስ ላይ ወጣለው የሚልበት ማርስ ወጥቼ ወርሳለው ቢልበት ዓለም ውስጥ እየኖር 30 እና 40 50 60 ኪሎ ሜትር ያለችን ቀይ ባህር ለመንካት አናልምም ማለት ሚቻል አይመስለኝም። እኛ ህልመኞች ነን። ህልማችን ግን ብልጽግና ነው። ህልማችን ልማት ነው። ህልማችን ውጤት ነው። ህልማችን ማደግ ነው። እንታይ ካ ተዓዚብካ ስለምንታይ እዮም ስርዓተ ግደፍሎ መዓልቲ ከምዚ ዝኣመሰለ መግለፂ ነዞም ዲፕሎማሰኛታት ክህቦም ደልዩ ብዛዕባ እቲ ኣብ መንጎ ዘን ክልተ ሃገራት ዘሎ ናይ ኩናት ወጥሪ እንታይ ዝሕብረና መጀመርያ ግን እሺ ስእላዊ ኣብዚኣ ኸሪአካ ጉዳያት ወጻኢ አቶ ዑስማን ሳልሕ ንኣብ ኤርትራ ዝመደበሮም ኣምባሳደራት ዲፕሎማሰኛታትን ወከልቲ ቤት ጽሕፈት ሕቡራት ሃገራት ኣብ ኤርትራ ኣብ ማእከላይ ቤት ጽሕፈቱ ሎሚ 18 መጋቢት ርክብ ኣካይዱ ያ ቀጽል ካልድ ወል እቲ ቀዳማይ ዝመፀካ መልእኽቲ ካብዚ እንታይ እዩ ዶንግዮም ከማን ነዚ ንምግባር ዶንግዮም እዮም እቲ ምድንጋይ ዘበለና ነገር ኣቐዲምና ብዝሓለፈ መደባት ምሳኻውን ከም ዝበልናዮ ሓደ ሃገር ናይ ካልእ ሃገር ሉዓላዊ መሬት ወይ ከዓ ባሕሪ ክውንን ምስ ዝብል እዚ ዓለም ለኻዊ ሕጊ ጥሒሱ ኢልካ ትሓስብ እሞ ቀልጢፍካ ክትገብሮ ትኽእል ንማሕበረሰብ ዓለም ብሕጊ ዝግዛእ ንዕኡ እዚ ጉዳይ እዚ ሰዲኹም ትብሉ ስምዕዎ እባ ራእይዎ እባ ንኣብነት ናይ ኣሜሪካ ዝሓየለ መራሒ ትራምፕ እዚ ናይ ፍልስጤማውያን ካብ ፍልስጤም ኣውፂኻ ካብ ካልእ ሃገር ምኻድ ኩለን ሃገራት ክኹንኖ ኣለዋ እጂ ንምንታይ እዩ እቶም ፈተውቲ ናይ ፍልስጤም ዝኾነ ሃገራት ነቲ ጉዳይ ኣቐዲመን ግብረ ማልሲ ዝባሉ ወላ ሓገዝ እንዳተኸልከላ ወላ ሳዕቤን እንዳሃለዎ ስለዚ ኣብዚ ሓለፈ መደባት ከም ዝበልናዮ ኤርትራ እዚ ከምዚ ዝኣክል ነገር እንዳተገብረ ንምንታይ ንማሕበረሰብ ዓለም ቀልጢፍካ ምፍላጥ ዘየድሊ ምክንያቱ እዚ ጉዳይ እዚ ገና ንቐጻሊ ወለዶ እውን ኣብ ካልእ ቪሸስ ሰርክል ናይ ኩናት ዝወቱ ካብቲ ዝነበረ ናይ ቅድሚ ሕጂ ናይ ደም ሕቶታት ውፅእ ዝበለ ምዃኑ ርኢኻ ክግበር ነይሩ ወይና ብመንግስቲ ኤርትራ ሕጂ ምግባሩ ኣብቲ ናይ መጨረሻ ጠርዚ ተበፂሕኩም ዘሎ ኢኻ ትርኢ ብክልተ ጫፍ ኢኻ ትሪኦ በቲ ቀዳማይ ጫፍ ስጋኣታት ከም ዘለዎ ካብቲ ውፅኦሞ ዘለዎ መግለፂ ሰሚዕኻ እቲ ናይ ዝነበረ ናይ ወያነ ሃፈፅታ ገለ መለ ዝብል ዝበልዎ ብቐረባ ምስ ወያነ ምስራሕ ዘለውሉ እዋን እዩ ዘሎ ሕጂ ስራሕቲ ካልኣይ ግን እቲ ዝኽየድ ዘሎ ካይዳ ናበይ ገፁ ከም ዝኸይድን እንታይ ዓይነት ኣባይታ ክውንነት ክፈጥር ከም ዝኽእልን በቲ ሓደ ሸነኽ በቲ ካልኣይ ሸነኽካ እቲ ናይ መጨረሻ ደወል ናይ ኩናት ድወል ከም ዘሎ ሰብ ክርድኦ ክኽእል ኣለዎ እጂ ኣብዚኣ ከዓ እታ ነጥቢ ቀጻሊ ትለዓል ኣብ ዲስካሽንና ክትመፅያ ኣብ መጨረሻ ኾፍ ምባል ጣውላ እዩ ስለዚ ሕጂ መዞም ዲፕሎማሰኛታት ኮፍ ኢልካ ስምዑና ራእዩልና ንሕና ኣይኮናን ንሕና ክንከላኸል ኢና ንሕና ስልጣንና ከልዕሉ ንሓስቡ ኣለዉ ንሕና ኣብ ውሽጣዊ ጉዳይ ናይ ኢትዮጵያ እትና ንሕና ኣንጻር ፕሪቶርያ ኣይኮናን ንሕና ናይ ኣልጀርስ ውዕል ኢና ተግቢርና ንኸይድ ናይ ኣልጀርስ ውዕል ኣብ መንጎ ክልተ መንግስታት እዩ ተኸይዱ ኣብ ክልተ መንግስታት ከይድካ ኢኻ ከዓ ትትውሮ ነዚ ንክገብረልካ ከዓ ዓለም ለኻዊ ትካላትን መንግስታታትን ኣውሒሶምልካ ተመሊስካ እቲ ላዕለዋይ ኢድ ኮለካ ከማን ብኡ ከይድካ ኢኻ ደኣ ከተፅድቆ ትፍትን ኣብዪ ኣሕመድ ዝበሃል መራሒ መፂልካ ከሎ ምሳኻ ከሎ ከማን ክትገብሮ ዘይምኽኣል ካልእ ክፉት ኣጀንዳ ገዲፍካ ኣለኻ ማለት እዩ ፅባሕ ንጎ ወላ መሬትካ ሃሉ መነረጋግፆ እንታይ ድዩ ዘበኣስ ነይሩ ኣየናይ መሬትካ ኣየናይ ዘይ መሬትካ ከም ዝኸውን ኢዶ ሓደ ገዛ ሓደ ቤተክርስትያን ከም ዝቁረፅ ኢዶ እዚ ኩሉ ዓመታት ዝበሃል ዝነበረ ከሱ ተረሲዑ በካ ብሓይሊ ስለ ዝሓስካያስ ፀዲቑ ክኸይድ እዩ እዚ ባዕሉ ክፉት ዝኾነ ኣጀንዳ ፅባሕ ንጎ ብኢትዮጵያ ነገር ንዝደሊ ሓይሊ እዩ እሞ ቀልጢፍካ ማሕበረሰብ ዓለም ኣምፂኻ ኣብ ባይታ ከተግብሮ እሞ ከተወድኦ ፍታኒ እምበር ከድካ ሒዝካ ድሕሪ ሕጂ ስኹም ኤርትራውያን ኢኹም ደቅኹም ሳዋስዶ ዲልካ ንሓደ ህዝቢ መፂኢልካ ድበላ ኣይትወድኮን እያ ስለዚ ነዚ ኩሉ ዝኸድዎ ኣካይዳ ነዛ ሕጂ ዝብልዋ ዘለው ኣብቲ ናይ መጨረሻ ጠርዚ ናይ ኩናት በፂሕና ከም ዘለና እዚ ከዓኒ ክልተ ሓደጋ ስርዓት ምቕያር ትበሃል ሰቂሎም ከም ጨረፍታ ኣምፅኦማ ደለው ተዛዓበየት ስጋኣት ትስሕ ኣብ ባይታ ናብኡ ክኸይድ ዝኽእል ክውንነት ኣብ ባይታ ክፍጠር ይከኣል ኢልካ ምሕሳብ ይድሊ በቲ ሓደ ሸነኽ በቲ ሓደ ሸነኽ ከዓ ኣብ ኢትዮጵያ ንዝፍጠር ነገር ፅባሕ ንጎ ንሕና ተሓተቲ ይኮና
نحنا مسؤول حدا ركب يبلنا نحنا إدنا تنانجلة حجي تزجر مكان تاي زم كلهم أو خفيلهم ذلوا دبلوماسيات ببناتهم منشي إرترا خبي سجع عبي مخانة ترى أخلهم فوت أو خفيلهم توكل تزلوا ناي سعودية ناي قبت سنجلة تعين السرح من سي إرترا صار حلو تاي جبرو يفلتوه تم قالوا كان ناي معرب دبلوماسيات كاب بناي سلة كالاتهم عبيلهم جبوتي ناي سلة ناي تزوا مع كنين أو هون كاخل يفلتوه حجمت يا خمس لزبولهم زغير نجار يلا جن أتليس أقدم كخفت أرز جبوز نبرة دبلوماسية دحرزي أنا بكيدهم نايت اللي أنا ركبت بحالال نمنتاي اللي أنا تحن تركب زلوا مستسرعت سلزي بتلي أنا بالكاب أوروبا كفترة تغير نجار ألون تغيرنا مفتاش خول زجن نمنتاي نزبل كعبر استي أفتنا متشارش هذا الرجال تبصحي خمزلو أزي قدم مدلاو نافتي كينات مخانون وتصيد نايت كينات كاس قاعد تفتير كان محمر سو عالم سمعوا لنا رأينا الكامل سنح زبق قصة يخنوا لنا